ሰላም ሰላም፣ ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ስም እግዚኣብሔር ዝተመስገነ ይኹን። ሎማዓንቲ ካብ ቃል እግዚኣብሔር ካብ ትንቢት ኢሳያስ ምዕራፍ 53 ካብ 1 ስጋዕ መወዳእታ 13 ክሳዕ 12 ተዛሪቡ ኣሎ እቲ ምዕራፍ። ኣነ ግና እታ ቀዳመይቲ ቁጽሪ ዘላ፣ ነዚ ምስክርና መን ኣመኖ፣ ቅልጽም እግዚኣብሔር ከ ንመን ተጋህደሉ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ነዚ ምስክርና መን ኣመኖ ኢሉ ኢሳያስ፣ ቅልጽም እግዚኣብሔር ከ ንመን ተጋህደሉ? ነቲ ምስክር ዝነግሮ ዘሎ እንተ ኣሚንካዮስ፣ ቅልጽም እግዚኣብሔር፣ እቲ ዓቢ፣ እቲ ሓያል ናይ እግዚኣብሔር ቅልጽም ይግለጸልካ እዩ ዝብል ዘሎ እሞ፣ በዚ ቃል እዚ ጎይታ ክምህረና ክንጽሊ ኢና። ኣብቲ መወዳእታ እቲ ቃል ተኣምራት ዝገብር ምዃኑ መስኪሩ ኣሎ እሞ፣ ዝሕመኩም ዘበለ፣ ሰይጣን ዘበለ፣ ሕማም ዘበለ፣ መርገም ዘበለ፣ ማእሰርቲ ዘበለ፣ በዚ ቃል እዚ ከም ትፍወሱ ኣሚንኩም፣ ኣብቲ መጨረሽታ ኣብቲ ዝሕመኩም ኣእዳውኩም ከተንብሩ፣ ኣብ ጥቓኹም ንዘለዉ ሕሙማት ድማ ስም የሱስ ይኽእል ኢልኩም ኣሚንኩም ኢድኩም ከተንብሩሎም ይላበወኩም። ቅድም ግን ቃል እግዚኣብሔር ስምዑ። እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ሕጂ እውን ነቲ ቅዱስን ክቡርን ቃልካ ክንመሃር ከለና ዘስተምህር ጽቡቕ መንፈስካ ክትበና ንጽሊ። እግዚኣብሔር፣ ጀሚርና ስጋዕ ንወድእ ድማ ምሳና ኹን። እቲ ዘስተምህር ቅዱስ መንፈስካ ከም ዝሃብካና ንኣምን። ኣብ ቃልካ ዘሎ ተኣምራት ክርኢ ድማ ዓይንትና ከም ትኸፍተልና ንኣምን ኣለና እሞ፣ እግዚኣብሔር፣ ስለ ህያው ቃልካ ድማ ተመስገን። ቃልካ ዘይብሎም ብዙሓት እዮም። ቃልካ ዝሃብካና ድማ ንስኻ ኢኻ እሞ፣ ስለ ህያውን ክቡርን ቃልካ ነመስግነካ። ነዚ ቃል እዚ ዝጻረርዎ ብዙሓት እዮም። እዚ ቃል እዚ ግን ንዘለኣለም ዝነብር ስለ ዝኾነ፣ እቶም ዝጻረርዎ ተሳዒሮምሲ ቃልካ ንዘለኣለም ክነብር ርኢና ኣለና እሞ ነመስግነካ። ንስኻ ስለ ዘይትልወጥ ተመስገን። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም፣ ኣሜን። ነዚ ምስክርና መን ኣመኖ ኢሉ ኢሳይያስ ቅድሚ ጎይታና የሱስ ክርስቶስ ምምጽኡ ቅድሚ 700 ዓመት ዝተነበየ እዩ። ብዛዕባ ስቕለት ጎይታና የሱስ ክርስቶስ ተዛሪብዎ። ንደቂ እስራኤል እዚ ቃል እዚ ይገርሞም እዩ። የሱስ ክርስቶስ ምእንትኦም ክሳቐ ከም ዝመጽእ እናተዛረበ ከሎ ንመን ከም ዝኾነ ኣይተረድኦምን። ከምቲ ኣብ ግብሪ ሃዋርያት ምዕራፍ 8 እቲ ስሉብ ኢትዮጵያዊ ናብ የሩሳሌም ክሰግድ ምስ ከደ፣ ፊልጶስ፣ "እዚ ተንብቦ ዘለኻስ ትርድኦ ዶ ኣለኻ?" ኢሉ ሓቲትዎ። "ኣይተረድኣንን፣ መምህር ዘይብለይ ከመይ ገይረ ክርድኣኒ? እቲ ነቢይሲ ብዛዕባ ርእሱ ድዩ ዝዛረብ ዘሎ ብዛዕባ ካልእ?" ኢሉ ሓቲትዎ። ደቂ እስራኤል እውን ተመሳሳሊ ሕቶ ኣለዎም፣ ብዛዕባ መን ዝዛረብ ከም ዘሎ። እሞ ከድሕኖም መጺኡ፣ ዕዳኦም ክኸፍል መጺኡሲ ኣይተረድኦምን። ሎሚ እውን ነዚ ወንጌል እዚ ዝኽውል ካልእ ትምህርትታት ብዙሕ ሓሶት ኣሎ። ስለዚ እቲ ዝሰምዕ የስተውዕል። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ረኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ፣ በዓል ስቓይ ብሕማም ልዱይ። ከምቲ ኣብ ቅድሚ ገጾም ዝጉልበብሉ ሰብ እተዋረደ እዩ፣ ንሕና እውን ገለ እኳ ኣየቋጸርናዮ። ጨርቂ ዘይብሉ ጥራዩ ካብ ምውዓሉ ዝተላዕለ ሰብ ቋሕ ኢሉ ክሳዕ ክሪኦ ዘይክእል ገጾም ጎልቢቦም ክሳዕ ዝኸዱ ተዋሪዱ የሱስ። ቁጽሪ 4፣ ንሱ ኣብ መስቀል ግና እዚ እዩ ዝገብር ነይሩ። ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ጌርና ኣቋጸርናዮ። ንሱ ግና ብሰሪ ገበንና እዩ ዝቖስል ነይሩ፣ ብሰሪ ኣበሳና እዩ ኸዓ ተኸትኪቱ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወሪዱ። ንሕና እውን በቲ ዝሰንበሮ ስምብራት ሓዊና። ኩላትና ከም ኩላትና ከም ኣባጊዕ ተባረርና፣ ነፍሲ ወከፍ ከዓ ነናብ መንገዱ ዘንበለ። እግዚኣብሔር ከዓ ኣበሳ ኩላትና ኣብ ዝባኑ ኣውደቆ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐሳ ስቕ እትብል በጊዕ ኣፉ ኣይከፈተን እናበለ ይቕጽል። ድሓር ግና ከም ዝሞተን ከም ተንስአን ከዓ ኣብ መወዳእታ ተዛሪቡ ኣሎ። ስለዚ ጻማ ነፍሱ ክረክብ ይግብኦ እሞ ናይዚ ኩሉ ምእንታና ዝገበሮ ኣነ ንስኻትኩምን ብኡ ኣሚንና ክንድሕን፣ ብኡ ኣሚንና ክንፍወስ እዩ እቲ ዕላማ። ነዚ ምስክርና መን ኣመኖ ኢሉ ኣብ 53 ቁፅሪ 1 ዝጀመሮ መቐጸልታ ናይ 52 ምዕራፍ ናይ ኢሳይያስ እዩ። እዚ ምጽንናዕ እዚ ንደቂ እስራኤል ካብ ምዕራፍ 50 ጀሚሩ ዝጀመሮ መልእኽቲ ይቕጽል እዩ ዘሎ። ናብ 54 ይኸይድ፣ ናብ 55 ይኸይድ፣ ናብ 56 ይኸይድ። ካብ 50 ክሳብ 56 ሲ ብስራት ተስፋ እዩ ዝህብ ዘሎ። ኣብ 52 እቲ ህዝቢ ተማሪኹ ከም ዝነበረ እሞ እግዚኣብሔር ግና ካብ ምርክኡ ከም ዘናግፎ፣ እግዚኣብሔር ከዓ ስሙ ከም ዝገልጸሉ፣ ወንጌል ብርሃን ከም ዝህቦ፣ እቲ ብስራት ዘበስር ሰላም ዘውሪ ኢሉ ኣብ 52 ቁፅሪ 7 ወንጌል ከም ዝነግር፣ ኣብ ቁፅሪ 13 ሽዑ እንታይ ኢልዎም? "እንሆ ባርያይ በእምሮ ከስልጥ፣ ክገብር፣ ልዕል ክብል፣ ኣዝዩ እውን ክዓዝዝ" ኢልዎ። ሞይቱ ተሲኡ ናብ ሰማይ ዓሪጉ ከም ዝኸብር ተዛሪቡ ኣሎ። እንታይ ኢሉ? "እንሆ ባርያይ በእምሮ ከስልጥ።" ኣብ 42 ኢሳይያስ ባርያይ ኢልዎ ንየሱስ ክርስቶስ። ኣብ ማርቆስ፣ ወንጌል ማርቆስ ንየሱስ ክርስቶስ ባርያ፣ ኣምላኽ ዝለኣኾ ባርያ ከም ዝኾነ ኣመልኪቱ እዩ ወንጌል ጽሒፉ ዘሎ ማርቆስ። ሕራይ እንታይ ኢሉ? ቁፅሪ 13 52 ኢሳይያስ፣ "እንሆ ባርያይ በእምሮ ከስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከዓ፣ ብኣኻ ከም እተገረሙ።" ብዙሓት እዮም ተገሪሞም። የሱስ ክርስቶስ ኣብ ምድሪ እዚ ኩሉ ትምህርትን ተኣምራትን እናገበረ ይግረሙ ነይሮም። እቲ ምግራሞም ጽቡቕ እንተዝኸውን እኳ ደሓን ነይሩ። እቲ ምግራሞም ግን ንጥፍኣቶም ኮይኑ። ኣብ 59 እንታይ ኢልዎም? ኣብዚ ምዕራፍ ሒዘዮ ዘለኹ ኢሳይያስ፣ "ተገረሙ፣ ተደነቑ፣ ተዓመቱ፣ ዑር" ኢልዎም። ይሕዝን እዩ። 59 ቁፅሪ 29 ክብል እየ። 29 ኣብ ኢሳይያስ እንታይ ኢልዎም? "ተገረሙ፣ ተደነቑ፣ ተዓመቱ፣ ዑር" ኢልዎም። እዚ ኩሉ ትምህርትን ተኣምራትን እናረኣዩ ክጋግይዎ ይረኣዩ። ቁፅሪ 9፣ ኢሳይያስ 29:9፣ "ተደነቑ፣ ተገረሙ፣ ተዓመቱ፣ ዑሩ።" ይሕዝን እዩ። ዑረት ልኢኹሎም እግዚኣብሔር። ነቲ ቃል ኣምላኽ ገዲፎም ብኻልእ ስለ ዝለወጥዎ፣ ነቲ ቃል ኣምላኽ ደርብዮም እንታይ ኢልዎም? ኣብ 13 እግዚኣብሔር ከዓ በለ፣ "እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ እውን ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ" ምስ በለስ፣ እቲ ንዓይ ምፍርሆም ድማ ብምህሮ ባህሊ ሰብ። ካብ ቃል ኣምላኽ ገዲፎም ሲ እቲ ካልኦት ቅዱስ ጽሑፍ ዝብሎ ዘይኮነስ ካልእ መጽሓፍቲ ሂቦም ዘዳናገርዎም ንዕኡ ተቐቢሎም። ሎሚ እውን ኣብ ህዝብና ከምኡ እዩ ዘሎ። ቃል ኣምላኽ ገዲፍኩም ካልእ ጽሑፋት ዘዕውረኩም ትገብሩ፣ ትጠፍኡ፣ ትጠፍኡ። ስለዚ ክትጥንቀቑ ኣለኩም። ቅዱስ ጽሑፍ ዝብሎ ጥራይ። ሕራይ እሞ እንታይ ኢሉ ኣሎ? እንታይ ኢሉ ኣሎ? ብዙሓት ብኣኻ ከም እተገረሙ ኢሉ። 52 ቁፅሪ 14 እየ ዘለኹ። ትርኢቱ ካብ ካልኦት ሰብ ሕሱር ነበረ ኣብ መስቀል። መልክዑ ድማ ካብ ካልኦት ደቂ ሰብ ሓመቐ። ዝኹሉ ቁስሊ፣ ዝኹሉ ደም፣ ረሃፅ፣ ፅፍዒት፣ ነውሪ፣ ሓሳር ክጸግብ ከሎ። ቁፅሪ 15 ግን እንታይ ኢሉ? ኣብ 52 ኢሳይያስ፣ "ከምኡ ከዓ ንብዙሓት ኣህዛብ ከገርሞም እዩ" ምስ በለ፣ ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ ነገስታት ኣብ ቅድሚኡ ኣፎም ክሕዙ እዮም ኢሉ። እግዚኣብሔር ተመስገነ ይኹን። ስለዚ ናብ ኣህዛብ ወንጌል ከም ዝስበኽ ከዓ ኣብ ኢሳይያስ ተዛሪቡ ኣሎ። ነቲ ዘይተዘንተወሎም ክርእይዎ ኢሉ ጳውሎስ ናብ ኣህዛብ ወንጌል ከም ዝተላእከ ይዛረብ። ነዚ ምስክርና መን ኣመኖ? እዚ ኩሉ ተኣምራት ገይሩ የሱስ ክርስቶስ ኣብ ምድሪ እስራኤል ካብ ምዕራፍ 1 ወንጌል ዮሃንስ ክሳዕ ምዕራፍ 12 ፍቕዲ 36 ማእለያ ዘይብሉ ዓበይቲ ትምህርትን ተኣምራትን ገይሩ ኣብ ማእከሎም ክነሱ እንታይ ኢሉ ወዲእዎ? ክውድእ ከሎ ነዚ ትንቢት እዚ ከረጋግጽ ከሎ ኣብ ቁጽሪ 37፣ 38 የሱስ እዚ ተዛሪቡ እቲ ካባታቶም ከይዱ ተሓብአ፣ ክጻረርዎ ስለ ዝጀመሩ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ብነቢ ኢሳይያስ "ጎይታይ ንምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ?" ዝበሎ ቃል ምእንቲ ክፍጸም ብኡ ኣይኣመኑን። እዚ ኩሉ ተኣምራት እምበኣር ክነግረኩም ሎም ዓንቲ ነዚ ምስክርና መን ኣመኖ? ቃል እግዚኣብሔር ይዓቢ ካብ ተኣምራት። ቃል እግዚኣብሔር ይዓቢ ካብ ራእይ። ቃል እግዚኣብሔር ይዓቢ ካብ ሕልሚ። ርኤ ሓሊመ በዚ መፅያ በዚ ተራእያ በዚ ከምዚ ኮይኑ እሱ ይኮነን፣ መደናገሪ እዩ። ብደገ ትሪኦ ዘበለ ሸይጣን እውን ክገብሮ ስለ ዝኽእል፣ ጽሑፍ ግን ክፈርስ ኣይክእልን እዩ። ራእይ ካብ ኣምላኽ ኣሎ፣ ካብ ሸይጣን ኣሎ፣ ካብ ብዙሕ ጉዳይ ኣሎ። ጉዳይ ምስ በዝሓካ ኣእምሮኻ ብኡ ምስ ተታሕዘ ኣብ ለይቲ በቲ ንዓኻ ኣዊዱካ ዘሎ ብኡ ክትሓልም ትኽእል ኢኻ። ኩሉ ሕልሚ ካብ ኣምላኽ ኣይኮነን። ኩሉ ራእይ ካብ ኣምላኽ ኣይኮነን። ኩሉ ትንቢት ካብ ኣምላኽ ኣይኮነን። ቃል ጽሑፍ ግና ክፈርስ ኣይክእልን እዩ። እምበኣር ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ወንጌል ማቴዎስ ነዚ ጽሑፍ ናይ ኢሳያስ 53 ኣልዒሉ ጎይታ የሱስ ምሸት ምስ ኮነ ብዙሓት ሕሙማት ኣጋንንቲ ዝሓደርዎ ምስ መጹስ ገና ከይተሰቕለ ከሎ፣ ገና ምእንታይ ንምእንታኻትኩምን ኣብ መስቀል ከይወዓለ ከሎስ እቲ ጽሑፍ ክፍጸም ስለ ዘለዎስ ብዙሓት ሕሙማት ሓዊ ኣጋንንትን ድማ ኣውፂኡ። እሞ ተሰቒሉ ድዩ ደኣ? ኣይተሰቕለን። ጽሑፍ እባ ስለ ዝዓቢ፣ ጽሑፍ ካብቲ ምስ ቃሉ እቲ ጽሑፍ ይቕድም። ስለዚ ነቲ ጽሑፍ ክፍጽም ይመጽእ ጎይታ። ጽሑፍ ይቕድም ካብ ተግባር፣ ጽሑፍ ይቕድም ካብ ዝኾነ። ዋላ ሃዋርያት ጎይታ ዝገበሮ ምስ ረኣዩ ጽሑፍ እዮም ኣቐዲሞም። ከም ሃዋርያ ጳውሎስ ናብ መንገዲ ደማስቆ እናኸደ ከሎ ብጸዳለ ብርሃን ክርስቶስ ተገሊጹሉ እዩ። ግን ብጽሑፍ እዩ ኣሚኑ። "ንስኻ መን ኢኻ?" ኢልዎ። "ኣነ ትሰጎ ዘለኻ የሱስ እየ" ኢልዎ። ነገር ግን ጽሑፍ ስለ ዝፈልጥ ዝነበረ ጽሑፍ እዩ ኣቐዲሙ። ስለዚ ኣብ ቀዳማይ ቆሮንጦስ "ተራእይኒ ኣይኮነን" ኢሉ። ንጴጥሮስ ተራእይዎ፣ ንያዕቆብ ተራእይዎ፣ ንዓይኒ ቁላዕ ንዝመስል እውን ተራእይኒ ምስ በለ፣ ግን ቅድሚ እቲ ራእይ ንጽሑፍ ይቐዲሙ። ከምቲ ጽሑፋት ዝብልዎ ተሰቕለ፣ ከምቲ ጽሑፋት ዝብልዎ ሞተ፣ ከምቲ ጽሑፋት ዝብልዎ ድማ ብሳልሰይቲ መዓልቲ ተንስአ። እዚ እቲ ወንጌል ኢልዎ። ጽሑፍ ዲኹም ትኣምኑ ወይስ ትእምርትን ተኣምራት? ጎይታ የሱስ እኮ ይብል ኣለኹ። ጎይታ የሱስ እኮ ከይተሰቕለ ከሎ በቲ ጽሑፍ ኢሳያስ ተዛረቦ ብኡ ሕሙማት ኣሕውዩ። ኣብ ወንጌል ማቴዎስ ምዕራፍ 8 ቁጽሪ 16ን 17፣ ምሸት ምስ ኮነ፣ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። ሕማም ንዘለዎም፣ ኣጋንንቲ ዝሓዞም፣ እቲ ብነቢ ኢሳያስ ተባህለ፣ ንሱ ድኻምና ወሰደ፣ ሕማምና እውን ጾሩ ተባህለ ምእንቲ ክፍጸም፣ ከይተሰቕለ ከሎ፣ ደሙ ከየፍሰሰ ከሎ፣ ጽሑፍ ክፈርስ ኣይክእልን እዩ። ኣብ ሰማይ ጸኒዑ ኣሎ። እግዚኣብሔር ነቲ ተዛረቦ ቃል ትማሊ የብሉ፣ ጽባሕ የብሉ፣ ሎሚ የብሉ። ኩሉ ሳዕ ዝዓዪ ቅዱስ ቃል ተኣምራት ይሓልፍ እዩ። ሰብ ግን ካብ ቃል ኣምላኽ ተኣምራት ይዕቢ። ፈቐዶ ኣዲስ ኣበባ ከይዱ ውዕል፣ ፈቐዶ ደብተራ፣ ፈቐዶ ገለመለ ንተኣምራት ኢሉ ቃሉ ገዲፉ። ቃሉ ገዲፍካ፣ ወላቶም ቃል ኣምላኽ ዝኣምኑ ሰባት ሲ ቃሉ ገዲፎም ተኣምራት ክርእዩ ሃሰስ ክብሉ ኢኻ ትሪኦም። ይጋገዩ ኣለዉ። ጎይታ የሱስ ነቲ ብዛዕባኡ ተዘሪቡ ዘሎ ብኢሳይያስ ኣብ 8ይ ምዕራፍ ሕሙማት ኣሕውይዎም። ምሸት ምስ ኮነ ዝብል ዘሎ የሱስ ክርስቶስ ብምሸት እዩ ተሰቒሉ። ፋሲካ ክገብሩ ከለዉ ደቂ እስራኤል ብምሸት እዮም ገይሮሞ። የሱስ ፋሲካና እዩ። ፋሲካ ማለት እንታይ ማለት እዩ? ካብ ሞት ናብ ህይወት ምስጋር ማለት እዩ። ፋሲካ ዝብል ቋንቋ ካብ እብራይስጥ ዝመፀ ቋንቋ እዩ። እንታይ ማለት እዩ? ምስጋር ማለት እዩ። መን ስለ ዝተሳገሮም? ደም ምስ ለኸዩ ልዳውቶምሲ እግዚኣብሔር ነቲ ደም ርእዩ ሓልፎም ነይሩ። ብድሕሪ እግዚኣብሔር ከዓ መልኣከ ሞት ነይሩ። ነቶም ደም ዘይገበሩ ግና መልኣከ ሞት መፂኡ በኹሮም ይቐትል ነይሩ። ብዙሓት በኹሪ ደቂ ግብፃውያን ሞይቶም። ጎይታ ነቲ ደም ርእዩ ሲ እግዚኣብሔር ነቲ ደም ርእዩ በቲ ገዛውቶም ክሓልፍ ከሎ ይሓልፎም ነይሩ። ስለምንታይ? እቲ ደም የሱስ ክርስቶስ ንሱ ሕድገት ሓጢኣት ስለ ዝሃበ፣ ብሰሪ ገበና እዩ ዝቆሰለ፣ ብሰሪ ገበና እዩ ደሙ ዝፈሰሰ። እኳ ደኣ ደቂ እስራኤል ገንሸል ዓመት ዝገበረ ጎደሎ ዘይብሉ እዮም ስውኡ ነይሮም። መኣስ ክመስ ከሎ እምበር ፋሲካ ድራር ክገብር ከሎ የሱስ እውን ምሸት እዩ። ድራር ጎይታ፣ ድራር መኣዲ፣ ድራር ንብሎ፣ ድራር ጎይታ ንብሎ። ድራር ዘብሎ ምኽንያት ምሸት ስለ ተገብረ እዩ። ደቂ እስራኤል ፋሲካ ዘበዓልዎ ብምሸት እዩ። ምሸት ምስ ኮነ እምበኣር ልክዕ ከም ፋሲካ ዝገብር ጎይታ ኣጋንንቲ ዝሓደርዎም ብዙሓት ናብኡ ኣምፁ። እቲ ብነቢ ኢሳይያስ ዝተባህለ ንሱ ድኻምና ወሰደ። ድኻምካ ወሲድዎ ይታ ወሲድዎ እቲ ድኻም ጥራይ ድዩ? እቲ ንኣምላኽ ምእዛዝ ዓቕሚ ዘይብሉ ስጋና ንሓጢኣት እምበር ጽቡቕን ክፉእን ንፈልጥ፣ ግን ካብቲ ጽቡቕ ነቲ ክፉእ ንቕድም ዝስዕረና ሓይሊ ንዕኡ ስዒርዎ እዩ። ድኻምና ወሰደ። ከምዚ ኸማና ደኺሙ ሓጢኣት ግን ዘይገበረ። ዕብራውያን ምዕራፍ 4 ቁፅሪ 14 ብኹሉ ከምዚ ኸማና ተፈቲኑ ሓጢኣት ግን ኣይገበረን። ኣነ ንስኻትኩም ግና ብዘይ ጸጋ ኣምላኽ ነቲ ድኻም ክንስዕሮ ይንኽእልና። ንሱ ግን ስዒርዎ ብጸጋ ኣምላኽ ሓጢኣት ከይገበረ ድኻምና ወሰደ፣ ሕማምና እውን ጾረ እተባህለ ምእንቲ ክፍጸም ብቓሉ መናፍሱ ውፀ። ሸይጣን ኣብ መስቀል ተሳዒሩ፣ ሕማም ኣብ መስቀል ተሳዒሩ፣ ሓጢኣት ኣብ መስቀል ተሳዒሩ፣ ዓለም ኣብ መስቀል ተሳዒራ፣ ተሳዒሩ፣ ኩሉ ስዒርዎ ጎይታ። ብቓሉ መናፍሲ ኣውፀ፣ ሕማም ንዘለዎም ኩሎም ድማ ኣሕወየ። ወዲእዎ እንድዩ፣ ከፊልዎ እንድዩ፣ ከፊልዎ እንድዩ። ስለዚ ኩሎም ክሓዊ ኣለዎም እምበር ናይ ኩሉ ሰብ እኳ ኣይተኸፊልዎ። ኣበሳ ኩላትና እኳ ኣይውዲቕዎ፣ ብሰሪ ገበና እኳ ኣይቆሲሉ። ስለዚ ተኣሚንካ ትሓዊ፣ ተኣሚንክ ትናገፊ። ነዚ ኣምኖ ግን የለን። እንታይ ኢሉ ኢሳያስ? ነዚ ምስክርና መን ኣመኖ እኮ ኢሉ። ተኣምን፣ ቅልጽም እግዚኣብሔር ይገሃድ ኣባኻ። ቅልጽም እግዚኣብሔር ቅልጽም ሰብ ከይመስለካ፣ ቅልጽም እግዚኣብሔር ቅልጽም ነገስታት ከይመስለካ፣ ቅልጽም እግዚኣብሔር ቅልጽም መልኣኽ ከይመስለካ። ቅልጽም እግዚኣብሔር ልዕሊ ኩሉ እዩ፣ ልዕሊ ኩሉ፣ ልዕሊ ኩሉ። ነዛ ቅልጽም እዚኣ ዝማጎታን ኣብ ቅድሚ እዛ ቅልጽም እዚኣ ደው ዝብል ሓይሊ የለን። እምበኣር እግዚኣብሔር ንቓሉ እዩ ዘኽብር። ብምስክር ጸንዐ ቃል ኣለና። ሓለፋ ኩሉ ንቓሉ ዝኸብር ኣምላኽ ኣለና። ቃሉ ንዘለኣለም ህያው እዩ። ቃሉ ንዘለኣለም ህያው እዩ። እግዚኣብሔር ህያው፣ ቃሉ ድማ ህያው። ትፈልጡ ዲኹም? ሰማይን ምድርን ክሓልፍ ይቐልል ቃሉ ከም ዝሓልፍ። እዚ ኩሉ ዓለምን ሃብታን ወርቃን ጨርቃን ክሓልፍ ይቐልል ቃሉ ካብ ዝሓልፍ። ኩሉ ስጋ ከም ሳዕሪ፣ ኩሉ ክብረቱ ከም ዕምባባ ሳዕሪ። ሳዕሪ ይነቅጽ፣ ዕምባባ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። ስለዚ ኣብ ኢሳያስ ምዕራፍ 40 እንታይ ኢሉ ኣሎ? ንገር ቃል ኣምላኽ ኢልዎ። ዮሃንስ መጥምቕ ተነቢዩሉ፣ ኢሳያስ እውን። ኢሳያስ ንየሱስ ተነቢዩ፣ ዮሃንስ መጥምቕ ተነቢዩ፣ ብዛዕባ ኩሉ እዩ ተነቢዩ ኢሳያስ። ኣብ 40 እንታይ ኢሉ? ድምፂ ኢልዎ። ቁፅሪ 6 ምዕራፍ 40 ኣውጅ ይብል። ሓደ ኸዓ እንታይ ኢለ እሞ ክእውጅ? ስጋ ዘበለ ኩሉ ከም ሳዕሪ፣ ኩሉ ክብረቱ ድማ ከም ዕምባባ ሳዕሪ። ትንፋስ እግዚኣብሔር ነፊስዎ እሞ ሳዕሪ ይነቅጽ፣ ዕምባባ ይረግፍ። ቃል እግዚኣብሔር ግና ንዘለኣለም ይነብር። ኣብ ወንጌል ዮሃንስ ምዕራፍ 6 ሲ ጎይታ ብዙሓት መጊቡ ብሓሙሽተ ዓሳን ብሓሙሽተ ጎጎን ክልተ ዓሳን። ሕጂ ስለ ዝበልዑ በቃ ዘብዘብ ኢሎም ድሓር ገዲፍዎ ምስ ከደ ድማ ኣርኪቦሞ። መሰርከብዎ ነዚ ሓላፊ ብልዕ ትገብሩ፣ ደድሕረይ ትመፁ፣ ቃል ዘይትሕዙ፣ ቃል እኮ እዩ ንዘለኣለም ዘንብር ኢልዎም። ነዊሕ ግዜ ምስ ሰበኸ ገገዲፎም ኸይዶም። ሰብ ተኣምራት እዩ ዝደሊ፣ ግዜያዊ ነገር እዩ ዝደሊ። መብዛሕትኹም ብዝብላዕ ብዝስተ ንዑ ኢኹም ንእግዚኣብሔር ተኣምንዎ እንትደልይዎ። ቃል እቲ ዝዓበየ፣ እቲ ዝኸበረ። ወንጌል ዮሃንስ ምዕራፍ 6 ቁፅሪ 25፣ ኣብ ስግር ባሕሪ ምስ ረኸብዎ ኸዓ ረቢ መዓዝ ናብዚ መጺኻ በልዎ። የሱስ ከዓ እቲ ደልዩኒ ዘለኹም ሲ እንጌራ ስለ ዝበላዕኩምን ዝጸገብኩምን ኢኹም እምበር ተኣምራት ስለ ዝርአኹም ከም ዘይኮንኩም ብሓቂ እብለኩም ኣለኹ። ወዲ ሰብ ንዑ ኣቦ ንዑ ንሱ ኸዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ፣ እዚ ንዘለኣለም ህይወት ዝነብር ብልዒ ቃል ኣምላኽ እዩ። ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ኢሉ መለሰሎ። ንሓላፊ ነገር እዩ ዝደሊ ሰብ። ተኣምራት ሓላፊ፣ ፈውሲ ሓላፊ፣ ቃል እግዚኣብሔር ግና ንዘለኣለም እዩ ዝነብር። እሞ ኩሎም ምስ ከዱ ነቶም ሃዋርያት ሽዑ እንታይ ኢልዎም? ንስኻትኩም ከ ክትከዱ ዶ ትደልዩ ኢኹም ኢልዎም። ቁፅሪ 66፣ ካብ ሽዑ ጀሚሮም ብዙሓት ካብ ደቀ መዛሙርቲ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ የሱስ ነቶም 12 ንስኻትኩም ከ ክትከዱ ዶ ትደልዩ ኢኹም በሎም። ስምዖን ጴጥሮስ ከዓ ጎይታይ ንስኻ ናይ ዘለኣለም ህይወት ቃል ኣለካ። ሞት ንዘለኣለም ዘንብር ቃል ኣምላኽ እዩ። ስለዚ ጴጥሮስ ኣብ ቀዳማይ ጴጥሮስ ምዕራፍ 1 ካብ 22 ክሳብ 25 ኩሉ ስጋ ከም ሳዕሪ፣ ኩሉ ክብረቱ ከም ዕምባባ ሳዕሪ፣ እቲ ሳዕሪ ይነቅጽ፣ ትንፋስ እግዚኣብሔር ሓሊፍዎ እዩ። እቲ ዕምባባ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ ተነግረልኩም ቃል ብስራት እዚ ኢልዎ። ስማዕ፣ ኣስተውዕል እብለካ ኣለኹ። ኣስተውዕል እዩ። ስለዚ ዘለኣለም ዝነብር ህያው ቃል ኣሎ። እግዚኣብሔር ህያው፣ ቃሉ ህያው። ትፈልጡ ዲኹም ኣብ መዝሙር ዳዊት 119 እንታይ ይብል? መዝሙረ ዳዊት 119፣ 89 ክሳብ 91 እንተንቢብኩሞ ቃልካ ኣብ ሰማይ ኣጸኒዑ ኣሎ እዩ ዝብል። ምስኡ እዩ ዘሎ። ኣምላኽን ቃሉን ክንፈልዮም ኣይንኽእልን ኢና። እግዚኣብሔር ንቃሉ ይተግሃሉ፣ ከም ዝፍጸም ከዓ ይገብሮ። ንኤርምያስ እንታይ ኢልዎ? ንቃለይ ክተግሃሉ እየ፣ ከም ዝፍጸም ክገብሮ እየ ኢሉ። ንኢሳያስ ከ ከምቲ ዝናብ ወሪዱ ከየስለጠ ንዝፈሪ ኣፍርዩ ዘይምለስ ቃለይ ድማ ከምኡ ኢሉ። ንኹሎም ንዳዊት ከ እንታይ ኢሉ? ቃል እግዚኣብሔር ለይትን መዓልትን ዝመራምሮ ሰብ ብፁዕ ኢሉ። ጳውሎስ ከ ሓለፋ ኩሉ ቃሉ የፍቅር ነይሩ። ንሃዋርያት ኮ ጨርቂ ገደፈሎም፣ ወርቂ ገደፈሎም፣ ቃሉ ይገዲፉሎም፣ ስሙ ይገዲፉሎም። ነተን ጽሑፋት ከስተውዕልዎን ኣእምሮኦም ከፊትሎም። ኣብ ሉቃስ 24 ካብ 44 ክሳብ 45 ኡፍ ኢሉሎም። ኣብዚ ዝነበረ ገፈል መፈል ሓሶት መምሃራን ዝመሃርዎ ምስ ፍልጠት ኣምላኽ ዝጻላእ ኣርግፍ ነቲ ጽሑፍ ገሊጽሎም። ሽዑ ቃሉ ይገዲፉሎም፣ ስሙ ይገዲፉሎም። ሽዑ ኣብ ግብሪ ሃዋርያት ምዕራፍ 3 ንሓደ ቆራይ ክሕውዩ ከለዉ ገንዘብ ዝህብዎ መሲልዎ ኣብታ ቤት መቕደስ ኣብቲ ኣፍ ደገ ኮይኑ ይልምን ስለ ዝነበረ ሰልዲ እዩ ዝልምን ነይሩ። ኣታ ወርቅን ብርን የብልናን፣ ዘለና ግና ክንህበካ ብሽም የሱስ ተንስእ ኢልዎ። ተንሲኡ። ሃዋርያ ጳውሎስ እንታይ ሃብትኻ በልዎ። ከም ድኻታት ንኹሉ ግና ነጸጉ ኢና ኢሉ። ገንዘብ ዘይብሉ ሲ ንኹሉ ዘጸጉ ደኣ ከመይ ገይሩ? ኣብ ካልኣይ ቆሮንጦስ ምዕራፍ 6 ቃሉ ስሙ ስብሓት ንስሙ ይኹን። ኣስተውዕል ኣታ ህዝቢ፣ ልዕሊ ኩሉ ቃል እግዚኣብሔር እዩ። ቃሉ ቃል ኣምላኽ እዩ። ቃሉ ቃል መንግስቲ እዩ። ቃሉ ቃል ህይወት እዩ። ቃሉ ቃል ሓቂ እዩ። ቃሉ ቃል እምነት እዩ። ቃሉ ድማ ቃል ጸጋ እዩ። እግዚኣብሔር ተመስገነ ይኹን። ስብሓት ንስሙ ይኹን። ኣብ ኤርምያስ ምዕራፍ 1 እንታይ ኢሉ? ከናፍሩ ምስ ተንከየ፣ ንቓለይ ክተግሃሉ እምበኣር ጽቡቕ ርኢኻ ከም ዝፍጸም ከኣ ክገብሮ እየ። ድሕሪ ቃሉ እዩ ዘሎ። ኣብ ወንጌል ማርቆስ እኮ፣ ይቕሬታ፣ ወንጌል ማርቆስ ምዕራፍ 16፣ ዝኣመነን ተጠምቀን ክድሕን እዩ፣ ዘይኣመነ ግና ክኾንን እዩ። እቶም ዝኣምኑ ድማ እዚ ተኣምራት ክስዕቦም እዩ። ብስመይ ኣጋንንቲ ከውጽኦም፣ ብሓድሽ ልሳን ክዛረቡ እዮም። ዝቐትል ተሰተዩ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ክሓውዩ እዮም ኢልዎም። ናብ ሰማይ ዓሪጉ ኸይዱ። ኣብ የማን ግርማ ድማ ተቐሚጡ፣ ኮፍ ኢሉ፣ ስርሑ ወዲኡ። ንመን ገዲፍዎ ሽዑ? ነቶም ኣብ ታሕቲ ዘለዉ። ንሳቶም ድማ ወፂኦም ሰበኹ። መን? እቶም ዝነግሮም ዘሎ 11። ይሁዳ ኣስቆሮታዊ የሎን ምስኦም። ኪዱ ወንጌል ስበኹ ኢልዎም። ንሳቶም ድማ ወፂኦም ሰበኹ። ጎይታ ድማ ምሳታቶም ይገብር ነበረ። ነቲ ቃልከ ብስዕብ ተኣምራት የጽንዖ ነበረ። ንቃሉ ዘኽብር ኢሉ ስቕ ዝብል ኣይኮነን። ብድሕሪ ቃሉ ድማ ኣሎ እሱ። ስብሓት ንስሙ ይኹን። ኣብ ኤርምያስ ምዕራፍ 1 ቁጽሪ 10 ከምዚ ይብል። እግዚኣብሔር ከኣ፣ ቁጽሪ 9፣ እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። ኣፈይ ተንከየ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ ኣንብር ኣለኹ። ክትገላብጥ ኢኻ ኢልዎ። መንግስታት ክትገላብጥ ኢኻ። መንግስታት ክትምንቁስ፣ ከተፍርስ፣ ከተዕኑ፣ ከተጥፍእ፣ ክትነድቕ፣ ክትተክል ኣቑመካ በለኒ። ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ በለኒ። ኣነ ድማ ጨንፈር ኦም ለውዚ እርኢ ኣለኹ በሎ። እግዚኣብሔር ከኣ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ። ደድሕሪ ቃሉ ዘሎ። ስለዚ ኤርምያስ ኣብ 15 ንቓልካ ምስ ረኸብኩ በላዕክዎ፣ ሓጎሰይን ፍስሃ ልበይን ኮነኒ። እንታይ ዘሐጉሰካ? እንታይ ናይ ባህታኻ ቀንዲ መለክዒ ይብለካ ኣለኹ። ካብ ኩሉ ዝዓቢ፣ ካብ ተኣምራት ይዓቢ፣ ካብ መስዋእቲ ይዓቢ። ስምዑ፣ ካብ ተኣምራት ቃሉ ይዓቢ። ጎይታሲ ቅድሚ ስቕለቱሲ ነቲ ኢሳያስ ጸሓፎ ንዕኡ እዩ ገይርዎ። ቃሉ ዓቢ ስለ ዝኾነ፣ ዘመን ስለ ዘይልውጡ፣ ነቲ ቤት መቕደስ ምስ ኮስተሮ በዓቲ ጓሓሉት ገይሮሞ ምስ ጸንሑ፣ ቅንኣት ቤትካ በልዓኒ ዝብል ዘኪሮም እሞ በቲ ጽሑፍ ድዮም ቅድም ኣሚኖም ወይስ በቲ ክርስቶስ ዝተዛረቦ ቃል? ኖ፣ ጽሑፍ ይቕድም። ወንጌል ዮሃንስ ምዕራፍ 2 እንታይ ኢሉ ኣሎ? የሱስ ድማ ነዛ ቤት መቕደስ እዚኣ ኣፍርስዋ፣ ብሳልሰይቲ መዓልቲ ክሃንጻ እየ ኢልዎም። ቁጽሪ 19፣ ካልኣይ ምዕራፍ ዮሃንስ። ቁጽሪ 20፣ እቶም ኣይሁድ ከኣ እዛ ቤት መቕደስ እዚኣ 46 ዓመት እተሃንጸት፣ ንስኻ ዶ ብሰለስተ መዓልቲ ከተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስግኡ እዩ ተዛረበ። ስለዚ ኸኣ ካብ ምዉታት ምስ ተንስአ፣ ደቀ መዛሙርቱ እዚ ከም ዝበሎም ዘከሩ። በቲ ጽሑፍን ንመን ኣቐዲሞም? በቲ ጽሑፍን በቲ የሱስ ዝተዛረቦ ቃልን ኣመኑ ይብለና። ብጽሑፍ ቃል ክፈርስ ኣይክእልን። ካብ መስዋእቲ ኸ ምሕረት ይዓቢ። ኣብ ማቴዎስ ምዕራፍ 5 መስዋእቲ ከቕርብ ኢሉ ምስ ከደ፣ ሓውኻ በዲሉካ ከም ዘሎ እንተፈሊጥካ መስዋእትኻ ግደፎ ኢሉ። ቅድም ምስ ሓውኻ ተዓረቕ። መስዋእቲ ይኮነን ቀዳማይ፣ ቃል እዩ ቀዳማይ፣ ምሕረት እዩ ቀዳማይ። ዝወድሓንኩም ንጸሊ እምበኣር፣ ኣብቲ ዝሕመኩም ኢድኩም ኣንብሩ ክፍውሰኩም እዩ ጎይታ። እግዚኣብሔር ኣቦ፣ ንቓልካ ብስዕብ ተኣምራት ከተጽንዖ፣ ነዚ ምስክር እዚ ዝኣመኑ ዘበሉ ቅልጽምካ ክገሃደሎም፣ ናይ ስምካ ሓይሊ ክፍውሶም፣ ብሽም የሱስ ሕማሞም ይቀንጠጥ፣ መርገሞም ይሰበር። ሸይጣን በየሱስ ውጻእ፣ በየሱስ ውደቕ፣ በየሱስ ሕማሞም መርገሞም ዘጨንቖም ዝነበረ በየሱስ ስም ይቀንጠጥ፣ በየሱስ ይውጻእ። ብሽም የሱስ ቃንዝኦም፣ ሕማሞም፣ መርገሞም፣ ጸበብኦም ብሽም የሱስ ይርሓቕ። ብሽም የሱስ፣ ብሽም የሱስ፣ ብሽም የሱስ። ኣሜን።